ሃገር ንቐውም ሓለዋ ኣብ ቅድመ ግንባር። ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። ሰላም፣ ከመይ ትኾኑ ክቡራት ተኸታተልቲ መደብ ዋልታ ሚኒስትሪ ምክልኻል? ሎሚ እውን ትሕዝቶታትና ኣዳሊና ኣብ ሰዓትና ተረኺብና ኣለና። ፈለማ ሰሪዕናያ ዘለና ትሕዝቶ ንተሳትፎ ደቂ ኣንስትዮ ኣብ ሓይሊ ባሕሪ ትምልከት እያ ክትከውን። ሰናይ ምክትታል። ኣብ ዘለናዮ ናይ ናጽነትን መኸተን ግዜ፣ ኤርትራውያን ደቂ ኣንስትዮ ዳርጋ ኣብ ኩሉ ዓውድታት ዕዮ ሃገር ተኻፈልቲ ኮይነን ምህላወን ዝተኸወለ ኣይኮነን። ኣብ ሓይልታት ምክልኻል ኤርትራ ተሰሊፈን ልኡላውነትን ሰላምን ሃገር ኣብ ምዕቃብ ዓቢ እጃም ከበርክታ ምኽኣለን ድማ ሓድሽ ክስተት ኣይኮነን። ኣብቶም መሰረታውያን ክብርታት ናይ ቃልስና ዘውረሰና መሰረታውያን ክብርታት ከኣ ናይ ብሓቂ እቲ ሕድሪ ስዉኣት ኣጽኒዕኻ፣ ኣብ ዕላማኻ ቀጥ ኢልካ ምስራሕ። ጓል ኣንስተይቲ ልዕሊ ወዲ ተባዕታይ ተዘይኮይና ትሕቲ ወዲ ተባዕታይ ኣይኮነትን። ዋላ ቀደም ኣብ ግዜ ቃልስና። ከም ተመክሮና ዝሕብሮ፣ ብዙሕ ኣብዚ ባሕሪ ብዙሕ ቅያታት ፈጺመን እየን። ክምህራ እውን ጸኒሐን ቅድሚ ናጽነት፣ ኣብ ቴክኒክን ኣብ ዝተፈላለዩ ወርክሾፓትን ክምህራን ከስተምህራን ጸኒሐን እየን። ብዛዕባ ናይዘን ምሳና ዘለዋ ደቂ ኣንስትዮ ኩነታት እንድሕር ክንዛረብ ኮይንና፣ ኣብ ሰለስተ ከፊልና ኢና ንርእየን። ሓደ ብማእከል ስልጠና ሓይሊ ባሕሪ ዝሓለፋ ደቂ ኣንስትዮ፣ ካልኣይ ብማሪን ኮሌጅ ናይ ቴክኒክ ትምህርቲ ወሲደን ዝሓለፋ፣ ሳልሳይ ከኣ ዳይረክት ወይ ከኣ ብቐጥታ ካብ ሳዋ መጽየን ናብ ሓይሊ ባሕሪ ተመዲበን ኣብዚ ግብራዊ ክልሰ ሓሳባውን ትምህርትን እንዳወሰዳ ከምቲ ትብልዎ ማዕርነት ብግብራዊ ስራሕ ኣብ ግብሪ እንዳተርጎማ ዝኸዳ ዘለዋ ደቂ ኣንስትዮ እየን። ብሓፈሻ ደቂ ኣንስትዮ ኤርትራ ናይ ምቕባል ተኽእሎ ሓያል እዩ ማለት እዩ። ዝኾነ ዓይነት ተገዳስነተን ማራ ንፉዓት እየን። ዝኾነ ነገር ተሪኢኻየን ካብ ዋላ ሓንቲ ከምዚ ካልኣይ እውን ኣየድግማኻን እየን፣ ንፉዓት እየን። ሓይሊ ባሕሪ ኤርትራ ኣብ ኩሉ ናይ ባሕሪ ዕዮታቱ ተሳታፍነት ደቂ ኣንስትዮ ንምርግጋጽ ዝገብሮ ዘሎ ጻዕሪ እምበኣር ካብዚ ሰረትዚ ዝነቐለ እዩ። ካብ ምምራሕ ፈጣናት ጀላቡ ክሳብተን ዝለዓላን በብዓይነተንን መራኽብ ተኻፋልነት ደቂ ኣንስትዮ እናዓበየ ይመጽእ ከም ዘሎ ኣብ ግብራዊ ምንቅስቓስ ሓይሊ ባሕሪ ክንጸባረቕ ይረአ። ስልጠና ቀጻሊ እዩ። ኣብ ደቂ ኣንስትዮ ዘተኮረ መደባት ስልጠናታት እውን ጎኒ ጎኑ። ኣብ ግንባር ናይ ባሕሪ ዓሪደን ዘለዋ ደቂ ኣንስትዮ እውን ብተመሳሳሊ ከምተን ኣብ መሬት ግቡአን ዝፍጽማ ዘለዋ ኣብ ሓይልታት ምክልኻል ኣብ ኩሉ ግንባራት ማለት እዩ ኣካል ናቱ ስለ ዝኾና ብብቕዓት ስርሐን ከማልኣ እንተኾይነን ድማ ስልጠና ወሳኒ እዩ። ክልሰ ሓሳባውን ግብራውን ፍልጠት ሃልይዋ ተክኒካዊ ብቕዓታ፣ ሞያዊ ክእለታ በሪኹ ማዕረ እቲ ወዲ ተባዕታይ ተሳታፍነታ ክሕይል ይኽእል። ኣብዚ ባሕሪ እውን፣ ባሕርን ቴክኒክ ናይቲ ዝተፈላለዩ ጀላቡን ክቐስማ ኣለዎ ኢሉ ከም መደብ ወፂኡ። መቐጸልታ ናይቲ ሓይሊ ባሕሪ ኤርትራ በብግዜኡ ዘሰላሰሎ ስልጠና ኣብዚ ሕጂ እዋን እውን ብምሕንባስ፣ ምቕዛፍ ባሕሪ፣ ምፍታሕን ምግጣምን ሞተረታት፣ ከምኡ ድማ ብምምራሕ ፈጣናት ጀላቡ ዝሰልጠና መንእሰያት ኣባላት ሃገራዊ ኣገልግሎት፣ ድሮ ነቲ ዕማም መሊኸን ንግብራዊ ስራሕ ድሉዋት ኮይነን ጸኒሐናና። ንኣስታት ሰለስተ ወርሒ ተማሂርና። ብዛዕባ ሞተር ናይ ጃልባ ኮይኑ ያማሃ ኣውትቦርድ ይበሃል። እዚ ንመሃሮ ዘለና ክልተ ዓይነት ሞተር እዩ ዘሎ። ናይ ብደገ ኣውትቦርድን ኢንቦርድን ኣሎ። እዚ ንሕና ንመሃሮ ዘለና ግን ኣውትቦርድ ኮይኑ ብደገ ዝእሰር ሞተር እዩ። ሞተር ጃልባ ምሕንባስ ኩሉ ዓይነትስ ተማሂርና ኢና። ኣብ ጽቡቕ ብቕዓት ከኣ ኣለና ንብል ማለት እዩ። እዚኣ ያማሃ ኣውትቦርድ ናይ ዝተፈላለየ ዓይነት ሓይሊ ፈረስ፣ 40 ሓይሊ ፈረስ ኣሎ፣ 75፣ ናይ 200 ሓይሊ ፈረስ ክሳብ ዝለዓለ ማለት እዩ። እዚኣ ዝለዓለት እያ፣ እዚኣ 200 ሓይሊ ፈረስ። እዚ ፋሕፋሕ ኢሉ ዘሎ ንኣስሮ፣ ኣሲርና ድማ ኣብ ስራሕ ከም ዝውዕል ንገብሮ ማለት እዩ። እዞም ቆልዑት ነምህሮም ዘለና ያማሃ ኣውትቦርድ ዝበሃላ ፈጠንቲ ናይ ጀላቡ ሞተረታት እየን፣ ብደገ ዝእስራ እየን። ሰልጠንቲ ነዚ ዳርጋ ናይ ፈለማ ዝኾነ ትምህርቲ ምምራሕ ፈጣን ጃልባ ብእወታ ተቐቢለንኦ። ሓይሊ ባሕሪ ከኣ ስለ ዝኾና ንሕና ኣብ ባሕሪስ ነቲ ዘለኻዮ ቦታ ኢኻ ትመስል። ሓይሊ ባሕሪ ስለ ዝኾና ከኣ ግድን ኣብ ባሕሪ ዘሎ ነገር ግድን ክትምሃሮ ኣለካ ማለት እዩ። ጃልባ ኣብ ባሕሪ እያ ትኸይድ፣ ግድን ክትምሃር ኣለካ። ሞተሮ እውን ከምኡ፣ ምሕንባስ እውን ከምኡ ማለት እዩ። ትምህርቲ ደኣ ዝበለጸ ዝያዳ ክትምሃር ጽቡቕ እንድዩ። ብፍላይ ጓል ኮይንካ ከኣ ግድን ክትምሃር ኣለካ ማለት እዩ። ጓል ዝያዳ ተተማሂራስ ሕብረተሰብ ትምህረልካ ጽቡቕ ነገር እዩ። እዚ ተማሂርካ ከኣ ኣብዚ ክሳብ ዝሃለናስ ግድን ንሰርሓሉ ኢና። ኣብዚ ባሕሪ ገለ ስለ ትሰርሓሉስ ተማሂርካ ክትፈልጦ ጽቡቕ እዩ። ባሕሪ ክሳብ ትኸይድ ክሳብ ዝኾንካ ከኣ ግድን ክትፈልጦ ኣለካ ማለት እዩ። ብዛዕባ ሞተረታት ጃልባ ክሳብ ትሕዝ ኮይንካስ ግድን ብዛዕባ እዚ ሞተረስ ክትፈልጥ ኣለካ። ኣብ ሓይሊ ባሕሪ ክሳዕ ዝሃለኻሲ፣ ኣብቲ ባሕሪ ክትከይድ ከለኻ እተን ሞተራት ክበላሸዋኻ ይኽእላ፣ ዝኾነ ከጋጥመካ ይኽእል እዩ። ስለዚ ክትፈልጠን ስለ ዘለካ ኩሉ ኣፍሊጦምና ማለት እዩ። መምሃራንና ኣለዉ፣ ኩሉ ኣፍሊጦምና። ከም ተመክሮና ዝሕብሮ፣ ብዙሕ ኣብዚ ባሕሪ ብዙሕ ቅያታት ፈጺመን እየን። ክምህራ እውን ጸኒሐን ቅድሚ ናጽነት፣ ኣብ ተክኒክን ኣብ ዝተፈላለዩ ወርክሾፓትን ክምህራን ከስተምህራን ጸኒሐን እየን። ሕጂ ኸኣ ኣብ ክንዲ ተወንዚፉ ዝተርፍ መቐጸልታ ናቱ ኮይኑ፣ ኣብዚ ቤት ጽሕፈታትን ካልእን ካልእን ኣብ ክንዲ ዝኾና፣ ኣብዚ ኸኣ ከም መርኣያ ኮይነን፣ ከም መማህራን ኮይነን ንሕጂ እውን ከገልግላ ወይ ክሰርሓ ስለ ዘለወን፣ ከምኡ ኢልና ነዘን ደቂ ኣንስትዮ ኣብ ትምህርቲ ኣእቲናየን። እዚ ውጽኢት ከኣ ናይ ብሓቂ ዘዕግብ ውጽኢት። ኩሉ ግዜ እቶም ሓለፍቲ ናይ ብሓቂ ከም ኣቦታተን፣ ከም ኣያታተን፣ ከም መሓዙተን ናይ ቀረባ ኣካል ናይ ስድራ ቤተን ገይረን ክርእየኦም ከም ዘለዋ እዩ ኣብቲ ጎስጓስና ንጸቕጠሉ ኩሉ ግዜ ማለት እዩ። ዝኾነት ጓል ኣንስተይቲ ከይሓፈረት ዝኾነ ከጋጥማ ከሎ፣ "እዚ ኣጋጢሙኒ ኣሎ" ኢላ ክትሕብር ክትኽእል ኣለዋ ኢና ንብል። ብሕፍረት ተጸጊማ ንሳ ኣብ ጸገም ትኣትወሉን ትሽገረሉን ነገር ክህሉ ከም ዘይብሉ እዩ ዝንገር። ትምህርቲ ናይ ኣጋር ሓኪም ብግቡእ እውን ነካይድ ኣለና ኢና። ኣብ ኩሉ ከምዚ ዝኣምሰለ ጉዳያት ኣብ ኣተሓሕዝኡ ክሕግዘን። ኣብቲ ዋንነተን ዝኾነ ባሕሪ፣ ምስቲ ንስቕታ ዝስዕር ህድኣቱ፣ ሸባቢ ንፋሱን ነድሪ ማዕበሉን፣ ሓፊስ ጸላሙን ኣዒንቲ ዝደጉሕ ነጸብራቑን፣ ምስ እልፊ ኣእላፍ ፍጥረታቱን ባህርያታቶምን ክገጥማን ክተዓራረኻን መሪጸን። ሓድሽ ፍልጠትን ፍልይ ዝበለ መኣዝን ህይወትን ክድህስሳ ብሂገን። መጀመርታ ብዛዕባ እዚ ባሕሪ ክንገልጽ ተኾይና፣ ባሕሪ ከምቲ መጀመርታ ብጣዕሚ እዩ ዘፍርሓካ፣ ምስ ለመድካዮ ግን ቀሊል እዩ ማለት እዩ። ንሕና ኣብዚ ኣስታት ሰለስተ ወርሒ ዝኣክል ተማሂርና ኣለና። ከምቲ ኣቐዲማ ክትብሎ ዝጸንሐት ዝኾነ ኣፍልጦ ኣይነበረና። ኣብዚ ምስ መጻና ኢና ኣፍልጦ ጌርና ማለት እዩ። ምኽባድ እኮ ከቢድ ኣይኮነን። ማለት ስኒ እቲ ተቐባልነት እዩ። ተተቐቢልካ ኩሉ ነገር ቀሊል እዩ። ደስ ኢልና እምበር ብጣዕሚ ደስ ኢልና፣ ፍሉይ ክእለት ስለ ዝኾነ ኸዓ። መጀመርታ ዋላ ኣይፈትዎን ድየ ነይረ፣ ዝያዳ ባሕሪ ኣነ ደስ ዝብለኒ እዩ። ሓስበሉ እየ ነይረ፣ ዋላ ባሕሪ ከማን ዋላ ሓንቲ ጸገም የብሉ። ሕጂ ባሕሪ ሓፈሻዊ ውህብቶ እዩ፣ ውህብቶ ናይ ሃገርና እዩ። ማሲ ሃፍትና፣ ሓደ ካብቲ ሃፍትና ሲ ባሕሪ ማለት እዩ። ሕጂ ኣብኡ ሃልየ ብዓቢኡ ክፈልጦ ዝበቃዕኩ ማራ ሕጉስቲ እየ ማለት እዩ። ደስ ዘብል እዩ ኸዓ። ኩሉ ነገራት ኣብ ባሕሪ ኾንካ፣ ኣብ ምድሪ ጥራይ ዘይኮነሲ፣ ሓፈሻዊ ኣብ ባሕሪ ኾንካ፣ ብዛዕባ ባሕሪ ይኹን ኣብኡ ዝኸይድ ነገራት ክትፈልጥ ከለኻ ማራ እዩ ደስ ዝብለካ ማለት እዩ። ባሕሪ ከም ተጸብኾ ኣይጸንሐን፣ ብጣዕሚ ደስ ዝብለካ፣ እንዳዘናግዐ እዩ ዝምህረካ። ቀደም ከምዚ ይመስለንን እዩ ነይሩ። ባጽዕ ገለ ክትዘውር ክትመጽእ ከለኻ፣ ብሰሊ ከዘውርካ ከለዉ ኣዝዩ ከቢድ ዝመስለኒ ነይሩ፣ ግን ቀሊል ደስ ዘብል እዩ። መጀመርታ ግን ብጣዕሚ ከቢድ፣ ከይፈለጥናዮ ነብዚ ደረጃ ከይበጻሕና ከለና ብጣዕሚ ንፈርሕ። ዝኾነ ከምዚ ሓፍሓፍ ክብል ከሎ እቲ ማይ ከምዚ ሕማቕ ነገር ከምዚ ምሽ ፊሊንግ ይስማዓካ ማለት እዩ። ምስ ክእለት ግን ደፊርካ ኩሉ ነገራት ክትደፍር ኣለካ። ክገብሮ እየ ማእሲ ክፈርሕ የብለይን እንድሕር ትብል ተኾይንካ ከዓ ኩሉ ነገር ኣብዚ ምብጻሕ ክትበጽሕ ትኽእል ኢኻ ማለት እዩ። እዚ ሰለስተ ኣዋርሕ ዝወሰደ ስልጠና ካብቲ ዝተወጠኖ ግዜ ብዝቐልጠፈ እዩ ተዛዚሙ። ኣብዚ ሕጂ እዋን ሰልጠንቲ ምምራሕ ፈጣን ጃልባ ተመክሮ ናብ ዝቐስማሉ ግብራዊ ስራሕ ኣንፊተን ይርከባ። እዚ ደረጃ ቅድሚ ሕጅን ወላ ሓንቲ ንፈልጦ ኣብነት ኣይነበረናን። ኣብ ቤት ጽሕፈት እየ ዝሰርሕ ነይረ ኣነ። እዚ ዕድል እዚ ክወሃበኒ ከሎ ከዓ ብጣዕሚ ኢና ሕጉሳት። እዚ ሞተር ክትመሃር ከለኻ ከዓ ከመይ ጌርካ ኣብ ዝኾነ ሰዓት ጀላቡ ሒዝካ ጓል ኣንስተይቲ ሲ ዝውትር ኣይነበረን እንዲ ሕጂ መጀመርታ ንሕና ንመሃር ኣለና ማለት እዩ። እዚ ጀላቡ ሒዝና ዘዊርና ከመይ ጌርና ከዓ ፈቲሕና ኣግጢምና ኣሲርና ክንከይድ ከም ንኽእል ናብ ዝተዋሃብናዮ ዝኾነ መልእኽቲ ድዩ ስራሕ ድዩ ክንከይድ ዝኸኣለና ብቕዓት ረኺብና ኣለና ማለት እዩ። ባዕልና ክንፈትሕ ክንገጥም ንኽእል ኢና። ዝተባላሸወ ነገር እውን ክንዕሪ ንኽእል ኢና፣ ካባይ ወላ እዘን ምሳይ ዘለዋ ማለት እዩ። ኣብቲ እዚ ሞተር ሓፍ ኣቢልካ ናብኡ ክትሰቕሎ እዩ እቲ ዘጸግመካ፣ እቲ ክብደት ዘለዎ። እሱ ከዓ ምስቶም ኣባላትና ዘለና ሓደ ውህደት ስለ ዘለና ንዕኡ ኣሲርና ክንከይድ ከለና ወላ ሓንቲ ከምዚ ዝደኸምና ወይ ዝሰራሕና ኮይኑ ይስምዓካን እዩ። እቲ ካልእ ግን ወላ ሓንቲ ኣህላኺ ነገር የብሉን ማለት እዩ። እወ፣ ፕራክቲካል ንፍትኖ ኢና። ኣብ ጃልባ ሞተራ ናብ ጃልባ ጽዒንና ኢና ንኸይድ። ናብ ዝደለናዮ ቦታ እውን ብጃልባ ክንከይድ ንኽእል፣ ንዕሽግ፣ ካልእ እውን ንገብር ኢና ማለት እዩ። ክሳዕ ኣነ ካብዛ ጀሚረ ትምህርቲ ዝጀመርኳ ክሳዕ እዛ ዘለኹዋ ዝኾነ ሓደጋስ ኣየጋጥመን እዩ፣ ኣየጋጠመናን ከዓ። ከም ምሽ ክእለት ብዓብዩ እቶም መምሃራንና ብጽቡቕ ስለ እንዳሓብሓቡ ዘምሃሩና ጽቡቕ ከምዚ ውጽኢት ኣርኢናስ ከምዚ ሓንቲ ነገር ከም ዘይትኸውን ፈሊጥና በቃ ዋላ ሓንቲ ሓደጋስ የብሉን። ባሕሪ እኳ ዝኾነ ነገር ከምዚ ሓደጋ ገለ ደሓን እዩ ኣጋጢሙና ኣይፈልጥን እዩ። ማለት እቶም ኣባላትና ብጥንቁቕ ነገር ኩሉ ነገር ስለ ዝመሃሩናስ ተጠንቂቕና ኢና ንኸይድ። ምስ ማዕበልካ ከመይ ኢልካ ከም ትኸይድካ ኩሉ ምሂሮምና እዮም። ቀሊል ብጣዕሚ፣ ወላ ማዕበል ምዝዋር ከማን ይቐልል ብዝያዳ። ሓፈሻዊ ባሕሪ ክትኣትዎ ከለኻን ፈሊጥካዮ ክትወፅእን በበይኑ እዩ። መጀመርታ ባሕሪ ትኽ ኢልካ ኣይኮንካን ናብቲ መርከብ ምዝዋር፣ ናብ ጀላቡ ክትከይድ ኣይኮነን። እቲ ስርዓት ኩሉ ግዜ ትሕምብስ፣ ክእለት ናይ ምሕምባስ ወዲእካ ከዓ ሽዕኡ ናብቲ ናይ ሞተረ ትኸይድ ማለት እዩ። ናብ ሞተረ ኣፍልጦ ምስ ገበርካ ሙሉእ ከዓ ጃልባ ከመይ ጌርካ ከም ትዝወር ብቑዕ ኮይንካ ኣለኻ ማለት እዩ። እዚ ስልጠና ካብ ዝተመደበሉ ግዜ ብዝሰለጠ ንኽዛዘም ዝደረኸ ምኽንያት ግን እንታይ ይኸውን? እዚ ሕጂ እዘን ደቂ ኣንስትዮ እዚአን ልዑል ድሌት ተገዳስነት ስለ ዝነበረን ነቲ ዝወሃበን ዝነበረ ስልጠና ናይ ብሓቂ ኣብ ውሽጢ ዝሓለፈ ሰለስተ ወርሒ ዝኸውን ግዜ ክምክትኦ ክኢለን ማለት እዩ። ከም ትማሊ ዝረኣኹሞ ከዓ ድፍረት ኣለወን፣ ርእሰ ምትእምማን ኣለወን። ሙሉእ ምልከት ናይቲ ዝወሰድኦ ትምህርቲ ከዓ ቴክኒካዊ ምልከት እውን ኣለወን ክበሃል ይከኣል ማለት እዩ። ስለዚ ወሳኒ ኣብዚ እቲ ኣብቲ ዝድለ ግዜ ኣብ ውሽጢ ሰለስተ ወርሒ ክዛዘም ዝሓገዞ ነገር እንተሃልዩ እቲ ብቑዕ መምህር ከምኡውን ድሌትን ምክትታልን ናይቲ ተማሃራይ ልዕሊ ኩሉ ከዓ ብልዑል ዲስፕሊን ማለት እዩ። ንፉዓት እየን ኩሉ ነገረን። ዝበልካየን ከዓኒ ልዕሊ እቲ ዝበልካየን ከተግብራ ዝኽእላ እየን ኣብዚ ዘለዋ ማለት እዩ። እወ፣ እዘን ምሳይ ዘለዋ ብጣዕሚ ሓያላት፣ ንፉዓት፣ ኩላህና ኣብዚ ዘለና ክእለት ናይ ባሕሪ ወይ ዝኾነ ነገር ኣይነበረና። ኩላህና ኣብ ቤት ጽሕፈት ኢና ንሰርሕ ነርና። እዚ ዕድል እዚ ትምህርቲ ክወሃበና ከሎ ከዓ ብሓጎስ መንፈስ ኢና ተበዲህናዮ ማለት እዩ። ንሓደ ነገር ከዓ ብሓጎስ እንድሕር ተቐቢልካዮ ኩሉ ነገር ዕዉት እዩ። ብፍላይ ኣብ ደቂ ኣንስትዮ ዘለና ከዓ ትረት፣ ሓቦ፣ ኒሕ ኩሉ ነገር ኣለና ማለት እዩ። ኣብዚ ኩላህና ውህደት ስለ ዘለና ከዓ ብጣዕሚ ፍቕሪ ከዓ ብጣዕሚ ጽቡቕ ወዲእናዮ። ኣዝዮም ብቑዓት እዮም። ንምምራሕ ጃልባ ከሎ፣ ንምሕምባስ በሎ፣ ንቴክኒክ እውን ካብ ማእከላይ ቦታ እናተሓባበርና ዝያዳ እውን እቲ ማእከላይ ቦታ እውን ንሕና ኣውሪስና እዩ ማለት እዩ፣ ኣፍሪና ኢና። እዚ ናይ ዓመት ናይ ሽዱሽተ ወርሒ ብዝሓፀረ ወዲ ናይ ሽዱሽተ ወርሒ መደብ እዩ። እዚአ ግን ኣብ ሰለስተ ወርሒ እየን ዛዚመን። ስለምንታይ ኣብ ሰለስተ ወርሒ? ነቲ ናይ ሽዱሽተ ወርሒ ኣብ ሰለስተ ወርሒ ኣጠቓሊሉ ነው። ስለምንታይ? ንሕና ዘይኮንና ደፊእና፣ ንሳተን ደፊእናና። ዝያዳ ንክንምህር ዝያዳ እቲ ዘለና ክእለት ክነሰጋግር ደፊአናና። ስለ ዝደፋእና ከዓ ኣብዚ ደረጃ እዚ ክበፅሕ ይኽእል። ዝተምሃርናዮ ዝወሰደልና 3 ወርሒ ኢና ተማሂርናዮ። እቲ ትምህርቲ ብጣዕሚ ፅቡቕ ትምህርቲ እዩ ነይሩ። ድሌት ናትናን ናይ ንፍዓት ናይ መምሃራንና ኣብዚ ደረጃ እዚ ኣብፂሑና። ካባይ ጀሚርካ ማለት እዩ፣ ኩልናስ ማራ ፅቡቕ ኢና ንሰርሕ። ቅድሜና ንሶም ብዙሕ ተመክሮ ስለ ዝፀንሖም ንሶም እዮም ንዓና ዝሕግዙና። ብሓቦ ብሞራል ከዓ ይሕግዙና ማለት እዩ። እዘን መንእሰያት በዚ ዝወሰድኦ ስልጠናን ዝቐሰምኦ ፍልጠትን ዕጉባት እኳ እንተኾና፣ ኣብ ዝኾነ ይኹን ምዕራፍ ደው ክብላ ዝመርጻ ኣይኮናን። ናብ ቅድሚት ይጥምታ፣ ናብቲ ከምኣተን ዝኣመሰላ ኣባላት ሓይሊ ባሕሪ ኤርትራ ዝበጽሕኦ ደረጃ ክሓኹራ፣ ኪንዮኡ እውን ክፈልጣን ክስጉማን ከም ዝኽእላ ርእሰ እምነት ወኒነን ይርከባ። እቲ ዘውፃእናዮ ውጥን ብፍላይ ነቲ ኮርስ ማለት እዩ ታርጌት ክህረም ዘውፃእናዮ ውጥን ብልክዕ እቲ ታርጌት ተሃሪሙ እዩ። ስጋዕ መወዳእታ ናይ ዘለናዮ ወርሒ ገለገለ ነገራት ዝፃፈፍ ነገራት ክውዳእየን ብድሕሪኡ እውን ካልእ ኮርስ ክንቅፅል እዩ እቲ መደብና ማለት እዩ። እዘን ደቂ ኣንስትዮ እዚአን፣ እቲ ዝወጠናዮ ንዕአን፣ ኣብ ባሕርን ኣብ መሬትን ማለት እዩ፣ ኣብቲ ቴክኒክ እውን ከምኡውን ኣብቲ ሺፕ ሃንድሊንግ ዝበሃል፣ ነዘን ዝቐረብናለን ጀላቡ ሙሉእ ብቕዓት ስለ ዘለወን እኹል እዩ። ኩሉ ግዜ ብዝተሓተ እንዲኻ ዝጅምር፣ ብዝተሓተ ከዓ ጀላቡ ማለት እዩ። ኣነ ሕጂ ከም ሮዳስ በዚ ሞተር እዚ ዝተምሃርክዎ ካብ ጃልባ ክሳዕ መርከብ ክበፅሕ ድሌትን ብቕዓትን ኣለኒ ማለት እዩ። ኣለዋ ካብዚአን ዝዓብያ ጃልባታት ዋላ መራክብ ኣለዋ። እዚ ድሕር ካብዚ ንላዕሊ ዕድል ተተዋሂብናስ ክንበፅሕስ ንደሊ ኢና። ኦኬ፣ ስመይ ኣቕላስያ ገብሩ ይበሃል። ኣባል 33 ዙርያ። ዝሰርሓሉ ተምሃርናዮ ሞያ ከዓ ዴክማን። ዝሰርሓሉ ስራሕ ከዓ ሊደርሽፕ ምምራሕ መርከብ ማለት እዩ። ከምኡውን ኦፕሬተር ሬድዮ ርክባትን ሰርሕ። ባሕሪ ኣብ ንገሸሉ ግዜ ዊል ንሕዝ። ስመይ ራየት መሓመድ ዓሊ ኢብራሂም። መምህርና ኩላትና ሞያ ተማሂርና። ኣነ GIS ተማሂረ፣ ጂኦግራፊካል ኢንፎርሜሽን ሲስተም። ሽዑ ምስ ተምሃርና ሞያ ኣብዚ ተመዲብና ማለት እዩ። ተካእተን መምሃራን እየን። ኩሉ ነገረን ብሉፃት፣ ብቑዓት፣ ብኣተሓሳስበአን ብስርሐን ንኩሉ ነገር ሓንጎፋይ ኢለን ዝተቐበላ ስለ ዝኾና ናይ ኩሉ ንኣና ኣብነት እየን፣ ሞዴል እየን ከዓ ነቲ ሓይሊ ባሕሪ። ብፍላይ ኣብዚ ኣብ መራኽብ ዘለዋ ደቂ ኣንስትዮ ክንዛረብ እንድሕር ደኣ ኮይንና፣ ብዓለም ደረጃ ኣዝየን ውሕዳት እየን ኣብ መራኽብ ዝሰርሓ። ምክንያቱ ባሕሪ ከቢድ እዩ ስርሑ፣ ኣዝዩ ተኣፋፊ እዩ። ባህርያዊ ከበድቲ ፀገማት ኣለዎ። ነዚ በዲሀን ዝኸዳ ውሑዳት ሓያላትን ደቂ ኣንስትዮ ጥራይ ኢኻ ትረክብ። ሕጂ እውን ኣብኡ ደው ዝብል ኣይኮነን። ስለምንታይ ንሕልካኒ ብዝቐረበ ብዝነኣሰ መንገዲ ጀሚርና ኣለና፣ ናብ ዝለዓለ ንኽኸዳ እውን ከም መደብ ተታሒዙለን ኣሎ። እዚአን ተማሂርናየን ዘለና ናይ ፈጠና ጀላቡ እንድየን ዝበሃላ። ካብዚ ንላዕሊ እዚ ሒዝናዮ ዘለና ተመክሮ ክነዕብዮ ኣብ ዝለዓለ ደረጃ ናይ መራክብ ድማ ክንሕዝ እውን ሓሳብ ኣለና። ኦኬ፣ ናይ መርከብ ስራሕ ስፔሻሊ ካብቲ ቲዮሪ ፕራክቲካል እዩ ዝጠዓመ። እዋ። እንዳስራሕካሉ እናኸድካ ከለኻ ዝያዳ ከዓ ኣፍልጦ ትገብር ማለት እዩ። እዋ። ባሕሪ፣ ህይወት ባሕሪ ከዓ ጥዑም እዩ። ንሓንቲ፣ መጀመርያ ከቢድ ኮይኑ ይስምዓካ። እዋ። ስፔሻሊ እቲ ስራሕ ምስ ኣተኻ ግን እዚ ጥዑም እዩ። ማዕረ ክሳብ ወርሒ 3 ሰሙን ንቕመጠሉ ኣብ ባሕሪ ከለና ባሕሪ ኣሎ። ኣቕላስያ ገብሩ ትበሃል። ካብተን መጀመርታ ኣብ ወተሃደራዊ ሓይሊ ባሕሪ ወተሃደራዊ ወፍሪ ሓለዋ ንባሕሪ ተባሂለን ዝተመደባ ሓንቲ ካብአን ኮይና፣ መጀመርታ ኮለላ ብወተሃደራዊ መርከብ ገይራ ዝገበረት ከዓ ንሳ እያ። ኣብ ኤርትራ ማለት እዩ። ንኣስታት 1 ወርሒ ዝኸውን ኣብ ባሕሪ ፀብለል ብምባል ወተሃደራዊ ሓለዋ ካብተን ዘካየዳ ክልተ ሓንቲ ኣቕላስያ እያ። ሽመይ የራነስ ተስፋ ገርግሽ ይበሃል። ዙርያ 33 ዙርያ ኣሃዱ መራክብ። ሽመይ ናርዶስ ተኽለ ሃይማኖት ይበሃል። ኣባል 33 ዙርያ። እቲ ቀንዲ ዝተምሃርኩሉ ናይ GIS ተማሂረ ነይረ። ድሕሪኡ ናብ ናይ መርከብ ከዓ ትመፅእ ማለት እዩ። ከመይ ኢልካ ትመርሕ ብሓፈሻ ኩሉ፣ ኣብ ባሕሪ እንታይ ኣሎ ንቕድሜኻ እንዳረኣኻ እዚ ኩሉ ተማሂርናዮ። መርከብሲ ከምዚ ከቢድ ነገር ጌርና ኢና ንወስዳ ነርና። ምስ ኣተኻያ ምስ ሓዝካያ ግን ማራ ቀላል እያ። ኣብዚኣ እኮ ሓዳሽ እንድየ፣ ግን ብሓፈሻ ኣብ መርከብ ካብ ዝድይብ ዳርጋ 3 ዓመትን ገለን ልዕሊኡን ገይረ ኣለኹ። ትምህርቲ እንተመጺና መወዳእታ የብሉን። ቴክኖሎጂ ከምቲ ማዕቢላ ዘላስ ብድዓት ኣሎ። ካልኦት ዓበይቲ ሞተረታት ከም በዓል ጀነሬተር ዶ ገለመ ክመሃራ ከዓ ክኽእሉ ኣለዎ። ትምህርቲ ሲ ኣገዳሲ እዩ። ብዝያዳ ብዛዕባ ዝኾነ ትምህርቲ ማለት እዩ። ሕጂ ብዛዕባ እዚ በዚ ታሕቲ እተን ንኣሽቱ ዝበሃላ ሞተራት ጀሚርና ኣለና ማለት እዩ። ካብዚ እተን ዝለዓላ፣ ካብዚ ዝልዕል ከዓ ክንቅፅል ከዓ ተስፋ ይገብር፣ ይደሊ ከዓ። ብዝነኣሰ ኢና ጀሚርና ዘለና፣ ብዝለዓለ ክንበፅሕ ንደሊ። ነተን ድሕሬና ዝቕፅላ ኣሕዋትና ከም ናትና መገዲ ሒዘን ንክኸዳ ነተባብዐን ማለት እዩ። ከም ናትና ኣሰር ክሰንፋ ከም ዘይብለን ንሕና ከዓ ዘለናያ ስራሕ ክንቅፅሎ ማለት እዩ። ቀፃሊ ምዃኑ ማለት እዩ። ከምቲ ዝረኣኹሞ ጀላቡ ሒዘን በይነን ንኸዳ፣ መራኽብ ሒዘን ማዕረ ብጾተን መሪሐን፣ ባሕሪ ቀይሰን ወይ ናቪጌሽን ሰሪሐን፣ ኣብ ኮሙኒኬሽን፣ ኣብ ኩሉ ነገር እቲ ወዲ ተባዕታይ ዝሰርሖ ስራሕ ብማዕረ እንዳተሳተፋ፣ ማዕርነተን ብግብራዊ ተሳትፍነት ኣብ ስራሕ ዘረጋገጻ ደቂ ኣንስትዮ እየን። ኣብ ባሕሪ ኮለላ ንገብር እንተኾይንና ምሳና ኮለላ፣ ኣብ ካልእ ንጥፈታት ናይ መጓዓዝያ ዝጓዓዝ ንብረት ተልዩ ካብ ናብ ምሳና፣ ካብዘን መራኽብ ስጋብ ሕጂ ካብ ዝመጻ ኣይተፈልያን። ነቲ ስራሕ ከዓ ብናተን ክስታይ ድልየት ስለ ዝኣተዎ ጽቡቕ ተቐባልነት ከዓ ኣጥርየናሉ። ድልየት ተሎ ኩሉ ግዜ፣ ወኒ እንተሎ ኩሉ ግዜ ዘጸግመካ ነገር የለን። መጀመርታ በዚ ኣጋጣሚ ንመምሃራይ ኩሎም ከመስግኖም ዝደሊ፣ ማለት ነዚ ክንሕዞ ገይሮምና ዘለዉ ሳልኦም እዩ ማለት እዩ። ንዖም ክገልጾም እንተኾይነ ከዓ ምሽ ከምዚ እንድዒ ከምዚ ኣዋልድ ኢሎም ከይነዓቁስ ኩሉስ ማዕረ ወዳት እዮም ምሂሮምና ማለት እዩ። ብጣዕሚ ንፉዓት እዮም። ብኩሉ ነገርስ ምሂሮምና እዮም ማለት እዩ። ብኩሉ ነገሮም። በዚ ሰዓት እዚ ከዓ ደጊመ ከመስግኖም ይደሊ። ኣብዚ ናይ ሞተር እንድሕር ኮይኑ መምህርና ጅቡቲ ኣሎ። እሱ እዩ ዝምህረና። ሓገዝ ከዓ ሙሉእ እዩ ዝግበረልና። ብፅቡቕ ምትብባዕ እዩ ዘለና። ክንፈልጥ ከም ዘለና፣ ፅቡቕ ጌርና ክንመልኮ ከም ዘለና እዮም ዘተባብዑና። ስዒቡ ዝቐርብ ሰነዳትና ውሕስነት ታሪኽና ኣብ ትሕቲ ዝብል ኣርእስቲ ንንጥፈታት ኣባላት ቤት ጽሕፈት ምርምርን መጽናዕትን ሓለቓ ጠቕላሊ ስታፍ ሚኒስትሪ ምክልኻል ዝድህስስ ትሕዝቶ እዩ ክኸውን። ናብኡ ከብለኩም። ብረታዊ ቃልሲ ህዝቢ ኤርትራ ገና ብዕምቆት ክብርበር ዘለዎ ብርቂ ፍጻሜታት ዝዓቖረ ታሪኽ እዩ። ነዚ ንምትግባር ድማ ዳህሳስን ዓሚቕ ምርምርን የድሊ። ኣብዚ ዕማም እዚ ካብ ዝነጥፉ ዘለዉ ኣካላት ሓደ ድማ ኣባላት ቤት ጽሕፈት ምርምርን መጽናዕትን ሓለቓ ጠቕላሊ ስታፍ እዮም። እዞም ኣባላት ናብ ዝተፈላለየ ቦታታት ኤርትራ ብምንቅስቓስ ሞያዊ ሓላፍነቶም ኣብ ምስልሳል ይርከቡ። ኣብዚ ቀረባ እዋን ታሪኽ ዘበነ በራጊድ ንምስናድን ንምጽናዕን ምስ ወዓልቱ ሰፊሕ ቃለ መሕተትን ዝገብሩ ክኾኑ እንከለዉ፣ ነዚ ኣመልኪቶም፣ ዕላማ ናይዚ ነካይዶ ዘለና ታሪኽ፣ በቶም ሰብ ውዕሎ ክትረኽ እንከሎ ዝያዳ ክብሪ ኣለዎ። ብልክዕ ከኣ እቲ በዓል ውዕሎ ክትርኾ ከሎ ዝያዳ ከኣ ተኣማንነቱ ከኣ ዝያዳ ርግጽነት ትኸውን። ምትዕጽጻፍ ዝበሃሉ፣ ተበላሓትነት ዝበሃሉ፣ መሃዝነት ዝበሃሉ ክብርታት ናይ ተጋዳላይ ኣለዉ። ተጋዳላይስ ካብ ዘየለ ነገር እዩ ነገራት ዝፈጥር። ሰብ ከኣ ነባሪ ስለ ዘይኮነ፣ ነዚ ታሪኽ እዚ ከኣ ከሎ እቲ ተጋዳላይ ምናልባት በብወገኑ ይግበር እዩ ከም ምግባር፣ ግን ምስ ኩሉ ዝጸንሓና ብድሆታት ክግበር ዝግብኦ እኳ እንተነበረ፣ ሕጂ ግን ቁሩብ ትንፋስ ረኺብና ነዚ ንኽንገብር ተበጊስና ኣለና ንሕና። ግን እቲ ሪሰርች ኩሉ ግዜ ሳይንቲፊካሊ ወይ ከዓ በቲ ኣገባብ ዓለም ሒዛቶ ዘላ ክግበር ስለ ዘለዎ፣ ንዕኡ ዝኸውን ዳታቤዝ፣ ዋላ እውን እቲ ዳታቤዝ ዳሕራይ ማዕቢሉ ከም ሰርች ብራውዘር ወይ ከም ሰርች ኢንጂን፣ ሓደ ምእኩል ዝኾነ ንኹሉ ምስ ኩለን ናይ መንግስታዊ ትካላት ናይ ኤርትራ ብምውህሃድ ሓደ ምእኩል ዝኾነ ናይ ዳታቤዝ ንዕኡ ክነብል ንጽዕር ኣለና ማለት እዩ ኣብዚ ቤት ጽሕፈት ሓለቓ ስታፍ። ታሪኽሲ ካብ ብዙሕ ኣጋጣሚታት ኢኻ ትረኽቦ። ትሰምዕ፣ ተንብብ፣ ትርኢ ማለት እዩ። ሕጂ እዚ ሕጂ ለምቅነ ሒዝናዮ ዝቐነና ሓደ ካብቲ ሰሚዕካ ከመይ ጌርካ ታሪኽ ትፈልጥ፣ ትጽሕፍ፣ ናብ ወለዶታት ከኣ ተመሓላልፎ እዩ ማለት እዩ። ሳሕልሲ በጺሕና ጥራይና መጺና ኢና። ጥራሕና ከይድናስ ጥራሕና መጺና ኢና ንብል። ኣይንፈልጦን ኢና ወላ ሓንቲ። ሕጂ ኢና ንግንጽሎ ዘለና። ነንብቦ እንዲና፣ ከነንብቦ ገለ ንጸንሕ ኢና ኣብዚ ትካልናስ ከምኡ እዩ ስራሕና። ግን ከምቲ ከተንብቦ ከለኻ እንደይኮነን፣ ከምዚ ብኣካሉ ከምዚ ኢሎም ኣብ ቅድሜኺ ኮይኖም ህይወት ዘለዎ ነገር ክትርኢ ግን ካልእ ነገር እዩ። ኣነ ብሓቂ እንታይ እቲ ዝገረመኒ ነገር እንድሕር ኣሎ ኮይኑ፣ ብዛዕባ ታሪኽና ቅንጣብ ኣፍልጦ ከም ዘይነበረና እየ። ማለትሲ ነይርና ኢልና ንሓስብ ነይርና ንኸውን ኢና፣ ብብዙሕ መንገዲ ይተናኸፍ እዩ። ሕጂ ግን ንዓይ ተጋዳላይ ናይ ህዝባዊ ግንባር ፍሉይ እዩ ማለት እዩ። ታሪኽ ገድሊ ኤርትራ ጌና ካብ ባሕሪ ብጭልፋ ዘይተላዕሎ፣ ሓድሕድ ዝባላለጹ ተኣምራታዊ ቅያታት ዝሓቖፈ ፍጻሜታት እዩ። ንምእማኖም ዘሸግሩ፣ ልዕሊ ዓቕሚ ወዲ ሰብ ዝመስሉ፣ ከምኡ ድማ መዳርግቲ ዘይርከቦም ፍጻሜታት ኣብ መስርሕ ገድሊ ሓሊፎም ኣለዉ። እዞም መንእሰያት ካብ ዝዳሰስዎ ኣደናቒ ታሪኽ እንከውክኡ፣ ታሪኽ ማለት መንነት ሓደ ሕብረተሰብ ማለት እዩ። ካብ ነዚ ሰሚዐ ወይ ነዚ ታሪኽ ርእየ፣ ቦታታት ርእየ፣ ምስ ሰብ ውዕሎ ውዒልና ዝሰማዕናዮ ዝተሓጎስኩሉ ንላዕሊ፣ ለከ ነዚ ሒዞም እውን ድኸዱ ኣያታትሲ ኣለዉ ኢና ኢለ ድሓረቕኩሉን ዝተሰማዓንን ኣጋጣሚታት ይበዝሕ ማለት እዩ። ምኽንያቱ እዚ ክንሰምዖ ድቐነና መዳርግቲ ኣልቦ እዩ። ሕጂ 60 ዓመት ተቓሊስና ኣለና። ናይ 60 ዓመት ናይ ታሪኽ ምጽሓፍ ግን ብድሕሪት ተሪፉ ኣሎ ማለት እዩ። ሕጂ እዚ ኣብቲ መጀመርታሲ ናይ ብሓቂ ሰባት ኮይኖም ድዮም ነዚ ነገር እዚ ፈጺሞሞ ኢኻ ትብል ኢለ ነይረ ማለት እዩ። እሳቶም መን እዩ ከምኡ ዓይነት ሓላፍነት ኣሸኪሞም፣ ከመይ ኢሎም እዮም ተሰሪሖም፣ ሓደ ሕቶ ዝኾነካ ነገር እዩ ማለት እዩ። ኣብዚ ናይ ታሪኽ ስትራቴጂካዊ ምዝላቕ ዝመሰጠኒ ተመክሮ ኣብ ናይ ባጽዕ፣ ንባጽዕ ንምሕራር ዝግበር ዝነበረ ክስታይ፣ ኣብቲ እዋን እቲ እቶም ተጋደልቲ ምስቲ ዝነበረ ናይ ሃሩርን ናይ ጸቕጢ ናይ ኩነታት ኣየርን ተደሚሩ ብጣዕሚ ምስቲ ናይ ደብዳብ ናይ ነፈርትን ከቢድ ዝኾነ መውጋእቲ፣ ከቢድ ዝኾነ መቑሰልቲ፣ ከቢድ ዝኾነ መስዋእቲ እናገበሩ እሞ ኸኣ ኣእዳዎም ሓፍ ኣቢሎም ዓወት ንሓፋሽ እንዳበሉ፣ ብጭርሖ ዓወት ንሓፋሽ ህይወቶም ንኻልእ ሰብ፣ ህይወቶም ንሃገር፣ ህይወቶም ንናጽነት ክህቡ እንከለዉ ካብ ዝዓቢ መስዋእቲ፣ ካብ ዝዓቢ ፍቕሪ ሃገር ከም ዘየለ ጥራሕ እዩ። ቦታ ክፈልጡ ማለት እዩ። ቅርጺ መሬት ዓዲ ኣይርስዑን እዮም። ከምዚ፣ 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 ከምዚ ዝብሉኺ። ዋ፣ ንሕና እኮ ንኸድ ኢና፣ ኣብዚ ክንደይ ግዜ ንመላለሶ ምሽ? ኣብቲኣ ክንደይ ደው ኢልኩም መለሲ፣ እዚኣ እንታይ እያ ተትብሊ እንተመሊስኪ ኣይብላን። ናይ በዓል ባጽዕ ንባዕሉ ኣብ ወርሒ 7 ኮንካ እሞ ኸኣ ንዛ ንፈልጣ ባጽዕ ኣብ ኣንደር ኮንካ ክትዋጋእ፣ ቀዳማይ ወራር ኣሎ፣ ናይ ሃበግበግን ኮልቦዲሶሎን ክንደይ ሰብ ወድቕ፣ እጫረቆ ኸኣ እቲ ፍሉይ ነገር። እንዳሰሓቑ ስውኡ ካብቲ ደደንጽወካ ማለት እዩ። እዚ ናይ ሳልሳይ ግንባር ድበሃል ናይ ግንባር ረብዓት መጀመርያ ድፈለጥክዋ ኣነሲ ከም ዕላል ክኾነና ኣብ ስራሕና እየ መጽሓፍ ናይ ኮነሬል ወይ ብርጌደር ጀነራል ካሳ ገብረማርያም ወጽያ፣ ዳግማዊ ቴድሮስ ዶ ጅግና ባዕሉ ነብሱ ደጥፍእ ምስ ተባህለሲ፣ ዋ፣ እዚ ዳግማዊ ቴድሮስ ዝበሃል ደኣ ዳግማዊ እንግሊዝ ደኣ ኣበይ ተረኺቡ? ሰራዊቱ እዝን ቁጽጽርን ኣጥፊኡሲ ክሳብ ነብሱ ደጥፍእ ድኾንስ ኣበይ እዩ ምስ በልካስ ኣብ ግንባር ደብዓት ሳልሳይ ግንባር። ካልእ ከም ወተሃደራዊ መወከሲ ንኻልእ ክኸውን ክሳብ ሕጂ ናይ ካልኦት እንዲና ክንውከስ ጸኒሕና፣ ናይ ካልኦት ሃገራት። እዚ ግን እቲ ዝዓበየ መወከሲ እዩ ንዓና። ከመይ ተልና ኣብ ዕላ በርዕድ፣ ኣብ ማዕሚደ፣ ኣብ ናቕፋ፣ ዋላ ውሽጢ ሕዳይ ገለ ምልስ ኢሉ ዝተፈላለየ ስጉምቲ ስለ ዝወስድ ዝነበረ፣ ብኡ መጠን ኣብቲ ወተሃደራዊ ስለያ ሓይሉ፣ መራኸቢታት ሓይሉ፣ ኣጽዋር ሓይሉ። ከም ዝገበሩ ዋላስ ዋላ ሓንቲ ይፍለጦም እዩ። ሓደ ካብዞም ተረኽቲ ንኣብነት ዝገረመንስ እንታይ ኢሉ፣ ንሕና ሽዑ ክንሪኦ ከለናሲ ዋላ ሓንቲ ኣይኮነን፣ ናብራና እዩ ኢልዎ። ናብራና በቃ ኢልዎ። ኣብዚ ኮይንና ክንሪኦ ከለና ግን ከመይ ኢልና ሰሪሕናዮ መጠን ንብል ይኸውን ዝብል ሓደ ዝመሰጠኒ ማለት እዩ። ካልኣይ ኣብቲ ታሪኹ ዋላ ምሽ ከም ሰብ ክትሪኦ ከለኻ እንድዒ ኣነስ ማለተይሲ ክገብርዎ ግድን ስለ ዝኾኖም እዮም እምበር፣ እቲ ቀንዲ ዝብሎ ኣነስ ኣብዚኣ ጸንሕ፣ ሓደ ብጻይካሲ ምንጢ ንብል ወይ ገለ ከቢድ ብረት ወዲቕዎ ፋሕ ክሳብ ትብል ኣካላቱ ይህረም። ኣብ ገለ እዋን ሕጂ እንታይ ይብል ነይሩ? ክሳዱ ተቖሪጻ ሓደስ ኣብዚ ቅድሜናስ ኣኹዲዳ ኢሉ። ብድሕሪኡስ ንነብስኻ ክትሓስባ ከለኻ፣ ብድሕሪኡስ ሰብ ዶ ኸ ምኾንኩ ኣነ ኢልካ ትሓስብ ማለት እዩ። ንዕኦም ግን ዝያዳ ጸኒዖም ብጣዕሚ ምሽ ክሳይ ሓይሊ ንኽረኽቡ እዩ ዝገብሮም ማለት እዩ። እንታይ ዓይነት ጥበብ ነይርዎ፣ እንታይ ዓይነት ብልሓት ነይርዎ፣ ዋላ ነቲ ፍልስፍናስ፣ ነቶም ነቲ ፍልስፍና ደማዕበሉ ከማንሲ ብዘይርድኦም መንገዲ እዩ ክጥቀመሉን ክዕወተሉን ክኢሉ። ሕጂ እሶም እቲ ዓቕሞም እዮም ድገብር፣ ሰብ ዓቕሙ እዩ ድገብር። ዓቕሞም እዮም ገይሮም። እቲ ንሕና ኢና ዓቕምና ደይገበርና ማለት እዩ። ነቲ ታሪኽ ክሰርሕ ደይተጸገምካሲ ንምትራኹን ነቶም ከምኡ ኢሎም ክዛረቡ ዕድል ድረኽቡ ደለዉ ኣፎም ንምዕጻውንሲ ኣይተበገስናን። ሕጂ ኣብ ገለገለ እንታይ መጺኡ፣ ዝያዳ እቲ ፈጻሚ ታሪኽሲ እቲ ታሕቲ ዝነበረ እዩ ዝብል ኣሎ። ንሕና ኸኣ ኣብዚ ኸኣኒ ዓበይቲ ሓለፍቲ ኣይኮኑን ኩሎም። ሕጂ ዓበይቲ ሓለፍቲ እዮም። ኣብቲ ግዜ እቲ ግን መራሕቲ ጋንታ ዝነበሩ ኣለዉ ምሳና፣ መራሕቲ ሓይሊ ዝነበሩ ኣለዉ፣ መራሕቲ ቦጦሎኒ፣ መራሕቲ በራጊድ ዝነበሩ ኣለዉ። ኣብቲ ዝለዓለስ መራሕቲ በራጊድ እዩ ነይርና። ሕጂ እዚኦም ኩሎም ጽፍሒ እዚኦም ኣለዉ። እቲ መርሓ ጋንታ ነታ ጋንትኡስ ናይቲ ሓይሊ ኩነታት ንኽፈልጥ ብዙሕ ጸገም የብሉን። እቲ መርሓ ሓይሊ ምስኣ እዩ። እሱ ይኮነሲ እቲ መርሓ ቦጦሎኒ መርሓ ብርጌድ እውን ኣብ ቅድመ ግንባር ኮይኑ እዩ። ሕጂ ናይ ህዝባዊ ግንባር ፍልይነቱ እንታይ እዩ? እቲ መሪሕነት ድሕሪት ኮይኑ ኣይኮነን ዝመርሕ። ኣብቲ ቦታ ውግእ፣ ኣብቲ ቦታ ፍጻመ ኣብኡ መጺኡ እዩ ዝመርሕ። ስለዚ ነቲ ታሪኽ ንምፍላጡ ዋላ ሓንቲ ሽግር የብሉን። ኣነ ዝገርመኒ ኣብዚ ክትረኽ ዝቐነየሲ፣ ተጋዳላይ ሓላፍን ተራንሲ ዕድሜኦም ኣብ ተመሳሳሊ ዕድመ እዩ። ደሓር እቲ ናይ ምውህሃድ መንፈሶም ከኣ ኣዝዩ ላዕሊ እዩ። ሕጂ ሓደ ሓላፊሲ ሓንቲ ትእዛዝ ከሕልፍ እንከሎ ናብቲ ክሳይሲ እቲ ድእዘዝ ዘሎ ኣካል ዕጽፊ ናይቲ ሓላፊ ገይሩ እዩ ዝፍጽሞ ማለት እዩ። ስለዚ ኣዝዮም ሓላፍነታውያን ከም ዝነበሩ እዩ ዘረድኣካ ማለት እዩ። ስለዚ እዚ ሕጂ ዘሎ መንእሰይ ዝያዳ ክመሃሮ ክፈልጡ ዘለዎ እዚ ሓላፍነት እዝን እዚ ተወፋይነትን እዝን እዚ ጅግንነት እዝን እዚ ትብዓትን እዝን ክወርሶ። እንታይ እሞ ክብሎም? ንሳቶምሲ በቃ ወላ ሓንቲ ዝበቅዎ ነገር የብሎምን። እዛ ነብሶምሲ ንዖም ተባሂላ ከም ዝተፈጠረት ኣይፈልጡን እዮም። ክሳብ ሕጂ ማለት እዩ። ክሳብ ሕጂሲ እዚኣ ህይወቶምሲ ኣብ ህይወተይ መጽየ ነቢረ ክሓልፍ እየ እሞ እዝን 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 ክገብር፣ እዝን እዝን ክኸውን ኢሎምስ ብዛዕባ ነብሶም ዘለዎም ጦብላሕታ ዘሎ ኣይመስለንን። ምኽንያቱ እታ ህይወቶም ኩላስ ንህዝቢ ኤርትራ እዮም ወፍዮማ። ሓደ ካብዞም ዝስርሑ ዝነበሩስ እንታይ ኢሉ? እዚ ምሳና ዘሎ ታሪኽሲ ናይ ህዝቢ ኤርትራ ታሪኽ እዩ ኢሉ። ናይ ህዝቢ ኤርትራ ታሪኽ እዩ። ስለዚ ከይከድና ከለና እተን ኣብ ርእስና ዘለዋ መጻሕፍትስ ኣትርፍወን ኢሉ። እቲ ጎልደን ጀነሬሽን ኤርትራ ካብ ዝረኣየቶም እዩ። ናይ ብሓቂ ብሉጽ ጀነሬሽን ኣብ ስነ ጥበብ፣ ኣብ ዓውዲ፣ ኣብ ፍልጠቱ፣ ኣብ ፖለቲካ፣ ኣብ ኲናት፣ ኣብ ብምሉኡ ማለት እዩ። እቲ ዝበለጸ ጀነሬሽን ሽዑ እዩ ነይሩ። ንሕና እውን ሰናፋት ኣይኮንናን ማለት ኣሰር ኣቦታትናስ ዋላ ኣብ ወራር ወያነ መጀመርያ ዝነበሩ ዋርሳይ መንደላይ እውን ሕጂ ዝገበሮ ቅያስ ባዕልኹም ርኢኹሞ ኢኹም። ሕጂ ንሳቶም ክዛረቡ ከለዉ ንደቂ ኣንስትዮ ብጣዕሚ እዮም ዘድንቕወን። ሓቆም እዮም ከኣ፣ ዋላ ኣብ ግብሪ ትሪኦ ማለት እዩ። ጓል ኣንስተይቲ ሲ ኣደ እያ፣ ሓፍቲ እያ፣ ብጸይቲ እያ ኸኣ እዮም ዝብሉ ማለት እዩ። ሕጂ ኣብቲ ብጸይቲ ዝብልዎ መድረኽ ምስኦም እያ መጋድልቶም ማለት እዩ። ኣብቲ ናይ ኲናት ዝምልከት፣ ናይ ገለ ዝምልከት ብጸይቶም እያ፣ ደጋፊቶም እያ ማለት እዩ። ኣብቲ ኣደ እያ ሓፍቲ እያ ዝብልዎ ኸኣ ኣብ ናይ ዕረፍቲ እዋን፣ ኣብ ዝኾነ ህድእ ዝበልካሉ እዋን ከኣ ልክዕ ከምቲ ናይ ኣደ ንደቃ ጌራ ንዕኦም ትሕብሕቦም ማለት እዩ። ኣብዚ ብጣዕሚ እዮም ዘድንቕዋ። ሓደ ሕጂ ካብዞም ኣብዚ ዝትርኹ ዝነበሩስ እንታይ ይብል ነይሩ? ኩሉ ግዜ ሲ ጓል ኣንስተይቲ ዘይብሉ ኣሃዱ ድሕር ኮይኑ ሲ ዝሕልሕል እዩ ዝብል ኢሉ። ተጋደልቲ እየን፣ ኣዴታት እየን፣ መምሃራን እየን፣ ኩሉ ዓይነት እየን ዝኾና፣ ኩሉ ዓይነት እየን ዝኾና። ሕጂ ምሳኻ ትውግእ ውዒለንሲ እቲ ናይ ክሽነ ነገር ቀዳሞት ዝሓልፍኦ ሰን እየን እየን ዝብላኺ። ኣብ ኲናት እንተ ደኣ እንዳተወግአት ከላ ትዕልል ኮይናሲ ከመይ ጌርክን ክትሓምቂኺ? መጀመርታ ክትሓትዮም ከለኺ፣ ስለምንታይ ኢና ደቂ ኣንስትዮ ኢልና ደየልዓልናየን ይብሉ እዮም። ብፍሉይ ኣየልዕልወን እዮም ኣብ መጀመርታ። ምኽንያቱ ማዕረ እየን። ድሕሪኡ ምስ ኣበልካ ከዓኒ እቲ ዝለዓለ ተራ ናተን ከኣ መሊስካ ከኣ ይጥቀስ። ስለዚ ብኹሉ መለክዒሲ ደቂ ኣንስትዮስ ተውለ እዩ፣ ተውለ እየን ክትብለን ትኽእል ኢኻ ማለት እዩ። ኣብቲ ናይ ኲናት ኣብቲ እውን ከም ኣዴታት ኮይነን ዓቢ ተራ ይጻወታ ከም ዝነበራ፣ ስለዚ ናይ ተራ ናይ ደቂ ኣንስትዮ ኣዝዩ ዘደንቕ እዩ። ሓላፊ ናይዚ ኣሃዱ ተጋዳላይ ጴጥሮስ፣ ንዕላማን መስርሕን ታሪኽ ናይ ምስናድ ዕማም፣ ከምኡ ድማ ናይ መጻኢ ሸቶ ኣመልኪቱ እንክገልጽ፣ ከም ናይ ታሪኽ ተመራመርቲ ኢልና ንሓስብ፣ እቲ ዝመራመር ነቲ ቦታ ክፈልጦ ኣለዎ ኢና ንብል። ሕጂ በዚ መሰረት ሰሜናዊ ሳሕል ጥራይ ዘይኮነ፣ እዚ ብምሉኡ ግንባራት ዜርና ኢና፣ ግንባር ናቕፋ ከድና ኢና። ብምሉኡ መስመር ካብ ኣስመራ ንናቕፋ ዘሎ፣ ካብ ኣስመራ ብመገዲ ባጽዕ ብምሉኡ ክሳብ ሰሜናዊ ሳሕል እውን ከድና ኢና። በዚ ናይ ደቡብ እውን ክሳብ በዓል ዓዲ ቀይሕ ከባቢ በጺሕና ኢና። ክሳብ ሰገነይቲ ማለት እዩ፣ በጺሕና ኢና። እቲ ቦታ ታሪኽ ከድና ኢና። ካልእ ቦታታት እውን ከምኡ ተመሳሳሊ፣ እዚ ከባቢ ኣስመራ ዘሎ ድፍዓት ግንባራት እውን በጺሕና ኢና። ምኽንያቱ ክጽሕፍ ከሎ ወይ ድማ እቲ ተራኺ በዓል ውዕሎ እዩ። ሕጂ በዓል ውዕሎ ኮይኑ እዩ ክቐርብ ዘለዎ እቲ ታሪኽ፣ እቲ ተራኺ። ስለዚ ነዚ ንምፍላጥ ከዓኒ እቶም ኣባላትና ንኣሽቱ እዮም መብዛሕትኦም፣ ንኣሽቱ ዋርሳይ እዮም መብዛሕትኦም፣ ሃገራዊ ኣገልግሎት እዮም። ነዚ ቦታ እዚ ሕጂ ንሕና ብኣካል ከለና ነቲ ቦታ ክርእይዎ ኣለዎም። ክርእይዎ ተኾይኖም ጽባሕ ንግሆ ተረኽቲ፣ ጽባሕ ንግሆ ተረከብቲ ናይቲ ሕድሪ ንሶም እዮም። ትረኻ ሓደ ኣብ ቦታ ምብጻሕ ኣሎ። ቅድሚኡ ኸዓ ነብስኻ ከተዳልዎ ኣለካ። ዋላ እኹል ፍልጠት ኣይኹንሲ፣ ገለ ሓፈሻዊ ፍልጠት ናይ ውትድርና ኣብኡስ ክትኣቱ ኣለካ መጀመርታ። ሙሉእ መጽናዕቲ ክኸውን። ዳሕራይ እቲ ኣጠማምታ ናይቲ ክገብር ዘለዎ መጽናዕቲ ብኩሉ ሸነኽ ክኸውን ኣለዎ። ብወተሃደር፣ ብሲቪልያንስ፣ ፖለቲሻንስ፣ ብኩሉ ብተኣሽሙ ክረአ ስለ ዘለዎ፣ ቅድም እዚ ክፍሊ እዚ ብኸምኡ እዩ ቆይሙ። ምስ ቆመ ከዓኒ ነናቱ ስራሕ ሒዙ ኣለውና። ፖለቲካል ሳይንስ ዝወድኡ ገለ ኩሉ ካብ ኩሉ ስለ ዝኾነ። ብሓለፍትና ቀጻሊ ተመክሮ ናይ ምልውዋጥ፣ ቀጻሊ ጎስጓሳትን ብዛዕባ ናይ ስትራቴጂካዊ ምዝላቕን ካልእ ታሪኽን ቀጻሊ ዝኾነ ትምህርትታት ይወሃበና ነይሩ እዩ ማለት እዩ። እዚ ጥራሕ ደይኮነ ኸዓ ብኣካል ታሪኽ ምስቲ ጂኦግራፊያዊ ኣቀማምጣ ዝነበረ ተኣሳሲሩ ስለ ዝኸይድ ብኣካል ናብቲ ቦታ ከይድና ክንሪኦ ስለ ዘለና ብሰብ ውዕሎ ተመሪሕና ናብቲ ቦታ ከይድና ማለት እዩ። ኣብዚ ናይ ሎም ዝነበረ ኸዓ ብኣካል እቶም ሰብ ውዕሎ ኮፍ ኢልካ ካብ ኣፎም ክትሰምዖም ከለኻ ዝያዳ ተኣማኒ ዘለዎን ሓቀኛን ታሪኽ ምዃኑን ዝያዳ ኸዓ ኣብቲ ውዕሎ ዝነበርካ ኮይኑ ይስምዓካ ማለት እዩ። ሕጂ ዋላ ክትረኽ ከሎ ንሶም፣ እቲ በዓል ውዕሎ ናይ ዝተወሰነ ቦታ እዩ ዝፈልጥ። እዚኣቶም ግን ናይ ኩሉ ታሪኽ ኣዋህሊሎም ይሕዝዎ ኣለዉ። ስለዚ ካብ መዓልቲ ናብ መዓልቲ ኻኒ ብዙሕ ምዕባለታት ገይሮም ኣለዉ፣ ዋናታት ኮይኖም ኣለዉ። ስለዚ ዋላ ንሕና ከነተርኽ ከለና እውን እዚኣ ኸዓ ጎዲላ ኣላ፣ እዚኣ ኸዓ ኣላ ዘይተመልአት እንዳበሉ ሰብ ውዕሎ ኮይኖም ንዓኻ እውን የማእዝኑኻ። ሓደ ነቶም ተረኽቲ ብጣዕሚ እየ ከመስግኖም ዝደሊ። ምኽንያቱ እዚ ቅድሚ ሕጂ ኣብ ሰሜናዊ ሳሕል ብፍላይ ከይድና ከለና፣ ንሕና ደኺምና ዘርጠብጠብ ክንብል ከለናሲ ንሳቶም ክሳብ ሕጂ ክንደይ እዮም ገይሮም ዘለዉ ሕሰብ እዮም። እሞ ኸዓ ምስኡ ድኻም ኣሎ፣ መውጋእቲ ኣሎ፣ ገለመለ ኣሎ ማለት እዩ። ብጣዕሚ እዮም ህንጡያት። እቲ ምስኦም ዘሎ ፍልጠት ናብ ወለዶታት ከመሓላልፍዎ ዋላ ሓንቲ ኣይበቁን እዮም። በዚ ኣመና እየ ዘመስግኖም ማለት እዩ። ሕጂ እቲ ኣብዚ ኮይኖም ሕጂ ነቶም ሰብ ውዕሎ ኣብዚ ዘምጻናሉ ምኽንያት እንታይ እዩ? ሓደ ኩሉ ኩሉ ኣሎ ማለት እዩ። እቲ ጥዕና ኣሎ፣ እቲ ርሓቕ ቦታ ኣሎ፣ ብዙሕ ነገራት እዩ ዝጸልወካ። ምኽንያቱ እቲ ገድሊ ዘሕለፎ መስገደል ቦታታት ሰብ ኣይኮነን ህበይ እውን ክትነብሮ ዘይትኽእል ቦታታት እዩ። ስለዚ ኣብዚ ኮይኑ ከዘንትዎ ከሎ እቲ ታሪኽ ዝሰምዕ ዘሎ እቲ በዓል ጸሓፊ ግን ኦሬዲ ናብቲ ቦታ እንዳኸደ እዩ ዝሰምዖ። ሰሜናዊ ሳሕል ከዘንቱ ከሎ ነቲ ሰሜናዊ ሳሕል ብኣካል ስለ ዝፈልጦ ኣብኡ ነብሱ እትዩ ዝሰምዖ። ናቕፋ ከምኡ። እቲ ካልእ ብምሉእ እዚ ድሕሪ መስመር በሎ፣ እዚ ካልእ ግንባራትና ብምሉኡ ክሰምዖ ከሎስ ኦሬዲ ኣብቲ ቦታ ኮይኑ እዩ ከም ዝሰምዖ ዘሎ እዩ። ስለዚ ታሪኽና በዚ መሰረት ምስቲ ቦታ ምስቲ ሰብ ውዕሎ ኣዛሚድካ ክትሪኦ ከለኻ ዝያዳ ሃብታም፣ ነቲ ዝነበረካ ፍልጠት ዘህብትም እዩ። ህዝባዊ ግንባር ኣብ ኣሰራርሓ ታሪኹ ወይ ኣብቲ ጅግንነቱ ጥራይ ኣይኮነን ካብ ዓለም ድፍለ። ኣዘናትዋን ኣጸሓሕፋ ታሪኹን እውን ካብ ዓለም ምፍለ እዩ ማለት እዩ። ምኽንያቱ ኩሉ ግዜ ኣይዲዮሎጂ ናይ ዓለም እንታይ ድብል፣ "History never knows the soldiers, only the leaders" እዩ ድብል። ኣብዚ ግን በንጻሩ ነቲ ኣብ ታሕቲ ዘሎ ሰራዊት ኣብዚ ከምኡ ኢና ተዓዚብና ኩላትና ማለት እዩ። ዋላ ንዓይ ደደንጸወኒ ኣነ ከምዚ ገይረ ኣነ በዚ ሓሊፈ ድብል የለን። ክስቶ ኣብ ከምዚ ብጅግንነት ተሰዊኡ ካብቲ ታሪኽ ንላዕሊ ሲ ነቲ ጅግና ወይ ከዓ እቲ ስዉእ ይዝከር ማለት እዩ። እቲ ብዓብዩ ምስክርነቱ እንታይ እዩ? ነፍሲ ወከፍ ስዉእ ሰነዱ ኣበይ ወዲቑ፣ መዓስ ዕለት፣ ብምንታይ ተሃሪሙ፣ ከይተረፈ እውን ሲ ኣብ ምንታይ ተሃሪሙ ኩሉ ሰኒድዎ እዩ። እዚ ሕጂ እቲ ደቂቕ ነገር እዩ። ነፍሲ ወከፍ መራሒ መስርዕ፣ መራሒ ጋንታ ካብ ኣፎም እውን ከም ትረኽቦ፣ እታ ዝወደቐ ሰብ ኣብታ ንእሽተይ ኖትቡክ ኣብታ ጅብኡ እንዳገበረ እንዳጸሓፈ እዩ ከይዱ። ሕጂ እዚ ዝጽሕፍ ተነይሩ፣ እቶም ካልኦት ሰነድቲ እውን ዝጽሕፉ እንተነይሮም፣ ሰነዳት ብዙሕ ነገራት ሰኒዱ ማለት እዩ። ኣብ ምዕቃቡ ግን ስክፍታ ኣለኒ። ኣብቲ ምዕቃቡ ሕጂ እቲ ሰነድ ኣበይ ትረኽቦ? ሓደ ሓደ ግዜ ድንብርብር ይብለካ እውን። ሕጂ ነዚ ድንብርብር እዚ ንምጥፋእ ኣበይ ኣሎ እቲ ሰነድ ብንጹር ክንፍትሽ፣ እሱ ጥራይ ዘይኮነ ከዓኒ ዝጎደለ ነገራት ክንምልእ። ደሓር እቲ ታሪኽ ናይ ተጋዳላይ ወይ ድማ ናይቲ ቃልስና ታሪኽ እንድሕር ኮይኑ ከዓኒ ኣነ ይግበሮ፣ ሓደ ይግበሮ፣ ሓደ ይግበሮ፣ ሃብቲ ናይ ህዝቢ ኤርትራ እዩ። ከምቲ ካልእ ጸጋታት፣ ናይ ማዕድናዊ ጸጋ ንብል፣ እቲ ስትራቴጂ ብምልኡ ጸጋታት ንብል፣ ናይ ገንዘብ ጸጋ ንብል፣ ምሽ ሰብኣዊ ጸጋና ከኣ ንብል። ታሪኽና ከኣ ዓቢ ጸጋ ናህና እዩ። ዝተሰነደ ነገር ክትሪኦ እንከለኻ፣ በቲ እዋን እቲ ክትሪኦ ከለኻ፣ ብዓቕሞም፣ በቲ ዝነበረ ሽዑ ዝነበረ ኩነታትን ምስቲ ዝነበረ ናይ ኲናት ገልጠምጠምን ክትሪኦ እንከለኻ፣ ቀሊል ነገር ኣይኮነን ማለት እዩ። ኣዝዩ ዝገርመካ፣ እቲ ጸብጻባት ቀሊል ጸብጻባት ኣይኮነን ማለት እዩ። ዋላ እውን በዚ ሕጂ ክትሪኦ ከለኻ፣ ብናይ ምርምራዊ ጽሑፍ ክትሪኦ ከለኻ ዝያዳ ጉድለት እንተሃለዎ፣ ኣብቲ እዋን እቲ ክትሪኦ ከለኻ ግን ቀሊል ሰነድ ኣይኮነን፣ ኣዝዩ ዓቢ ሰነድ እዩ ማለት እዩ። ስለዚ ምስ ውልቀ ሰባት ክህሉ ይኽእል እዩ ሰነዳት፣ ስእልታት ክህሉ ይኽእል እዩ። እዚኣቶም ሕጂ ንሕና ክህቡና ንደሊ። ምክንያቱስ ኣብ ግቡእ ከብሒ ዋላ ብሽሙ ኮፍ ኣቢልካሉ፣ እቲ ዝሃበካ ክትገብረሉ ትኽእል ኢኻ። ሽዑ እንታይ እዩ ዝኸውን መስለኪ? እቲ ታሪኽካ ይድራዕ፣ ይድራዕ። እቲ ታሪኽካ ንስኻ ምስ ከድካ ካብ ክንዲ ናብ ካልኡ ዝጠፍእ፣ ምክንያቱ እቲ ካልእ ሓላፍነት ወሲዱ ክረክቦ ይክእል። ብህይወት ከለኻ ግን እቲ ታሪኽካ እንተ ደኣ ከተረክብ ክኢልካ ግን ታሪኽ ንውሉድ ወለዶ ተዓቂቡ ይነብር ኣሎ። ኩሉ እቲ ትካላት ናይ መንግስቲ፣ ህግደፍ በልዮ፣ ኣብ ምክልኻል ንባዕልና ቤት ጽሕፈት ሓለቓ ስታፍ ተባሂልና መሻርኽትታት ዝበሃል ኣሎ፣ ሎጂስቲክ ኣሎ፣ ሃንደሳ ኣሎ፣ ኤምዳ፣ ኩሉ እዚ ሲ ሓደ ምእኩል ዝኾነ፣ ካብኡ ሓሊፍና እውን ብደረጃ ሃገር ሚኒስትርታት ኣሎ፣ ቤት ጽሕፈት ህግደፍ ኣሎ፣ ገለ እዚ ሓደ ዝተማእኸለ ኩሉ ግዜ ዝምድና ዘለዎ ናይ መጽናዕቲ ካብኡ ተበጊሱ እዩ ከዓ ዝብገስ። ንኹሉ ከማእኽል ዝኾነ ሽዑ ብሃገር ደረጃ ክኸውን ከሎ ጽቡቕ ስእሊ ምሃበ ነይሩ ይብል ነቲ መንእሰይ። እቲ ተጋዳላይ ነታ ሃገር ዘይነበረት ሃገር ገይርዋ፣ ሃገር ገይሩ ኣረኪቡ። ብግቡእ ሃገር ከማን ምሉእ ነገራት ዘማልአት፣ ዶባታ ዘማልአት፣ ታሪኻ ዘማልአት፣ ብረፈረንዱም ዓለም ለኻዊ ተቐባልነት ብዘለዎ መገዲ ውሕስቲ ሃገር ኣረኪቡ ኣሎ። እዚ ዝመጽእ ወለዶ ከዓኒ ነዚ ሃገር ተረከበ ኸዓ ኣውሒሱ ኣሎ። ስለዚ ከምኡ እንዳልካ እቲ ታሪኽ እንዳተኻኸ እዩ ዝኸይድ። ስለዚ ነዚ ታሪኽ እዚ ምትኽኻእ እንድሕር ክኸይድ ኮይኑ ሓላፍነት ክወስድ ድሉው ክኸውን ኣለዎ እቲ ንእሽተይ ወለዶ እውን። ምስጢራውያን እዮም፣ ናይ ብሓቂ ስቱራት እዮም። ኣነ ብጣዕሚ እየ ዘድንቕ። ኣቦታት እዮም ከምዚ ንፈትሾም፣ ከምዚ ኣነስ ነዚ መንእሰይ እንታይ ክብል ደሊ፣ ንፈትሾም ኩሉ ነገር እዮም። ጸዋራት እዮም፣ መምሃራን እዮም። ናይ ብሓቂ ዕድመን ጥዕናን ሃቦም እብል። ነዚ ኸዓ ንሕና ክንተግሃሉ፣ ንሕና ጥራሕ ዘይኮንና ኸዓ ወለዶታት ምሽ ከምዚ ማለትሲ፣ ህይወትካ ምሃብ ከምዚ ዘረባ ጥራሕ ኮይኑ ክሓልፍ ከሎ ቀሊል ክኸውን ይኽእል እዩ። ግን እስከ ብህይወትኪ ተዝበሃል ኣነ፣ እቲ ዝሰምዕ ዘሎ ብህይወትካ ተዝበሃል ማለት እዩ። ህይወቶም ሂቦም ዝሰርሕዎ ታሪኽ ንኽትጽሕፎ፣ ንኽትዕቅቦ፣ ውፉይ ክትከውን ክትሓስብ ንመንእሰያት ይላቦ ማለት እዩ። እዚ ነገር እዚ ኸኣ ብጽሑፍ መልክዕ ተሰኒዱ እንተ ደኣ ናብ ዝመጽእ ወለዶ ተሰጋጊሩ ዝያዳ ብታሪኹ ዝሕበን ብቑዕ መንእሰይ ክንፈጥር ይከኣል እዩ ማለት እዩ። እዚዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ። ክቡራት ተዓዘብትና፣ ንሎሚ ዝበልናዮም ትሕዝቶታት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ዝመጽእ ብኻልእ መደብ ክሳብ ንራኸብ፣ ሰናይ ቅነ።